ሰላም ናይ እግዚአብሔር ምስክላትኩም ይኹን ኣብ ኩሉ ኩርናዓት ዓለም ትርከቡ ኦርቶዶክሳውያን እምበር ፈለግ ዘኣትናትዮስ ትብል ቻነል ወይ ድማ ዩቱብ መሃርትን ጠቐምትን ዝመልናዮም መደባት ሒዝና ንመጽእ ኣለና። ሼር ኮመንት ላይክ እናገበርኩም ድማ ኣተባብዑና መሃርትን ጠቐምትን ርእይቶታትኩም ወይ ድማ ሕቶታት ክንምልስ ድማ ድልዋት ኢና። ኦኬ እምበር ንሕና ኦርቶዶክሳውያን ተዋህዶ ብብዙሓት ዝመፀና ካብ ምሳና ካብ ዝነበሩ ይሕዋትና ዝወፁ ብዛዕባ ስግደት ብዛዕባ ማላድነት ብዙሕ ብዛዕባ ናይ ቅዱሳን ማለት እዩ ዝብል ስለምንታይ ኢኹም ንቅዱሳን ትሰግዱ? ንቅዱሳን ምስጋድ ኣይግባእን እዩ፣ ቅዱሳን ኣይማልዱን እዮም ዝብሉና ማለት እዩ። ኦርቶዶክሳዊት ተዋህዶ ወይ ድማ ቤተ ክርስቲያንና ድማ ነዚ ዝኾን ሙሉእ መልሲ ኣለዋ ማለት እዩ። ስለዚ ናይ ሎማዓንቲ ንመላእክቲ ምስጋድ ከም ዝግባእ ክንርኢና ማለት እዩ። መጀመርታ ስግደት ዝበሃል እንታይ ማለት እዩ? ስግደት ወይ እውን ስግደት ኣብ ክንደይ ይኽፈል ንዝብል ነዚ ክንዘራረብ ኢና ማለት እዩ። ስግደት ኣብ ክልተ ይኽፈል ማለት እዩ። ስግደት ኣብ ክልተ እዩ ዝኽፈል ወይ ድማ ክልተ ዓይነት ስግደት ኣሎ። እቲ ቀዳማይ ናይ ባህሪ ናይ እግዚኣብሔር ንእግዚኣብሔር ጥራሕ ዝስገድ ናይ ኣምልኾ ስግደት ይበሃል። እቲ ካልኣይ ድማ ንቅዱሳን ዝወሃብ ስግደት ማለት እዩ። ንቅዱሳን ዝወሃብ ስግደት ኦኬ። ናይ ኣምልኾ ስግደት ዝበሃል ንእግዚኣብሔር ናይ ኣምልኾ ወይ ድማ ናይ ባህሪ ስግደት ንእግዚኣብሔር ጥራይ ንበይኑ ንዑ ጥራይ ዝወሃብ እግዚአብሔር ንዑ ንበይኑ ጥራሕ ዝወሃብ ናይ ባህሪኡ ስግደት ናይ ኣምልኾ ስግደት ኢልና እንታይ ንገብር? ንእግዚአብሔር ንሰግደሉ። እዚ ድማ ንኻልእ ዘይወሃብ ንመንዳ ንእግዚአብሔር ጥራሕ ንበይኑ ናይ ኣምልኾ ስግደት ኢልና ንሕና እንታይ ንገብር? ንሰግድ ማለት እዩ። ኣብ ቅድሚኡ ተንበርኪኽና ናይ ኣምልኾ ስግደት ፈጣሪክ ምዃኑ ፈጣሪ ዓለም ገዛእ ዓለም ንሱ ናይ ጎይቶት ጎይታ ንሱ ናይ ኣማልክቲ ኣምላኽ ንሱ ናይ ነገስታት ንጉስ ንስኻ በይንኻ ናይ ኩሉ ገዛኢ ኢኻ ብምባል እንታይ ንገብር? ተንበርኪኽና ናይ ኣምልኾ ስግደት ንሰግደሉ ንእግዚአብሔር። ንቅዱሳን ዝውሃብ ጥራሕ ንቅዱሳን ድማ እግዚአብሔር ነቶም ቅዱሳን ብዝሃቦም ጸጋ ንሕና እንታይ ንገብር? ንሰግደሎም። እንሰግዶ ዘለና ንመን እዩ? ነቲ እግዚአብሔር ዝሃቦም ጸጋ ነቲ እግዚአብሔር ዝሃቦም ጸጋ እንታይ ንገብር? ንሕና ከዓ ንቅዱሳን ንሰግደሎም። ሕጂ ብኣፍና ጥራሕ ንሰግደሎም ጥራሕ ትብል ወይ ከዓ መልሲ ዘይብላ ኣይኮነትን ቤተ ክርስቲያንና። ካብ መጽሓፍ ቅዱስን ጥቕስታት ኣሎ ማለት እዩ። ቀዳማይ ንሪኦ ኣብ ዘፍጥረት ኣብ ዘፍጥረት ምዕራፍ 19 ፍቅዲ 1 ዘሎ ማለት እዩ። ኣቦና ሎጥ ነቶም ክልተ ቅዱሳን ወይ ድማ ነቶም ክልተ መላእክት ከም ዝሰገደሎም ኣብ ዘፍጥረት ምዕራፍ 19 ፍቅዲ 1 ዘሎ። ካልኣይ ኣብ ኢያሱ ምዕራፍ 5 ፍቅዲ 14 ዘሎ ኢያሱ ወልደ ነውየ ማለት እዩ። ኣብ ጥቃ ኢያሪኮ ንዝተገልጸ መልአኽ እንታይ ገበረ? ፍግም ኢሉ ሰገደ ይብል። ኣብ ኢያሪኮ ንዝተገልጸ መልአኽ እንታይ ገበረ? ፍግም ኢሉ ሰገደሉ። ኢያሱ ምዕራፍ 5 ፍቅዲ 14 ጥቕስ ጥራሕ ክበኩም እየ ጥቕስ የብልኩምን ስለ ዝብሉ። ነቢ ዳንኤል እውን ኣብ ትንቢተ ዳንኤል ምዕራፍ 10 ፍቅዲ 9 ዘሎ ማለት እዩ።
ملاك እግዚአብሔር مستغلصلو እንታይ ገበረይሉ ፍግሚሉ ሰገደሉ ይብል ምክንያቱ ኣብ ግዜ ጾሙ ነቢ ዳንኤል እና ጾሙ ሆሎ ኣብ ግዜ ጾሙ እንታይ ዝብል ዘሎ ኣብ ግዜ ጾሙ ሲ መልአክ እግዚአብሔር مستغلصلو ሲ ፍግም ኢሉ ሰገደሉ ይብል ማለት እዩ ፍግም ኢሉ እንታይ ገበረሉ ሰገደሉ ካልእ ንኺድ ኣብ ራእይ ዮሐንስ ምዕራፍ 19 ፍቅዲ 10 ዘለዎ እንደገና ኣብ ራእይ ዮሐንስ ምዕራፍ 22 ካብ 8 ክሳብ 9 ዘሎ ሕጂ ብዙሕ ኣሎ ማለት እዩ ዝተወሰነ ነገር ማለት ዝተወሰነ ኢና ጠቀስና ዘለና ኣብ መጽሓፍ ቅዱስ ንቅዱሳን ስግዳና ይግባአን እዩ ንቅዱሳን ኣይስገደሎምን እዩ ዝብል ብዙሕ ካብ ይሕዋትና ይመጸናይ ስለዚ ድማ እግዚአብሔር ነቶም ቅዱሳን ዝሃቦም ጸጋ እግዚአብሔር ነቶም ቅዱሳን ብዝኽበሮም ክብሪ ንሕና ድማ እግዚአብሔር ዝሃቦም ጸጋ ነቲ እግዚአብሔር ዝሃቦም ጸጋ ቅዱሳን ስለዝኾኑ ሰበጸጋ ስለዝኾኑ ንሕና ድማ ንሰግደሎም እዚ መጽሐፍ ቅዱሳዊ እዩ ንሕና ካብ መጽሐፍ ቅዱስ ፍጹም ኣይንወጽን ማለት እዩ ስለዚ ካብቲ ብዙሕ ውሕድ እዚ ቅዱሳን ጥቅስታት እዚን ጠቅስና ኣለና እንተዳ ገዳሲ ወይ ድማ ክውሰኸና ኣለዎ ንዝብል ድማ ብዙሕ ኣሎ ካብ መጽሐፍ ቅዱስ ከነምጽእ ንኽእልና ማለት እዩ ስለዚ ዝተወሰነ ምክንያቱ ንጠቢብሲ እንታይ እትበሃል ሓንቲ ቃል እያ ተኣኽሎ በሃል ንጠቢብሲ ሓንቲ ቃል እያ ተኣኽሎ ንለባም ሰብ ሓንቲ ቃል እያ ተኣኽሎ ንመስተውዓሊ ሰብ ሓንቲ ቃል እያ ተኣኽሎ ምክንያቱ እምሮኻ እንተዘይተደፊኑ ኣተሓሳስበኻ እንተ ደኣ በቃ ወፃኢ ኮይኑ ነዚ ቅዱስ ቃል ክትቅበሎ ኣይትኽእልን ኢኻ ማለት እዩ ሕጂ ስግዳና ይግባአኒ ንዝብሉ ሰባት ስግዳን ከም ዝግባእ መጽሐፍ ቅዱስና ይነግረና ኦርቶዶክሳዊት ቤተክርስቲያን ወይ ከዓ ኦርቶዶክሳውያን ንሕና ድማ ነዚ ቃል እዚ ንኣምኖ ንቕበሎ በዚ ቃል ድማ ንኸይድ ካብ መጽሐፍ ቅዱስ ድማ ከይወፅእ ትረይ ስለዚ ንቅዱሳን ምስጋድ ከም ዝግባእ ኣብዚ ተቐይስልና ኣሎ ዝተወሰና ነገራት ጠቀስና ኣለና ኣይቶም ጾልናን ይኹም ስግዳን ዝግባእ ኣይቶም ጾልናን ይኹም ንቅዱሳን ምስጋድ ከም ዘይግባእ ኣይቶም ጾልናን ይኹም ወይ ምስጋድ ኣይግባእን ንዝብሉ ሰባት ካብዚ ጠቕሲ ኣውፂና ክንቦም ንኽእል ኢና ማለት እዩ ስለሰማዕኹምኒ እግዚአብሔር ኣብ ኩሉ ትገብሮ ነገራት ይስማዕኹም ሰባት ለእግዚአብሔር ነዛ ቻነል ሓደሽትን ዝኸልኩም ድማ ላይክ ሼር ኮመንት እንዳገበርኩም ኣተባብዑና ሃናፅር ኢትኩም ድማ ኣብ ታሕቲ ኣቐምጡልና